ሰላም ተኸታተልቲ ማይኪ ሚድያ ንለማዓንቲ ሕፅር ዝበለትን መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበለኹ ክሳብ መወዳእታ ክትከታተልዋ ንዕድም ሰናይ ምክትታል ቅድሚ ሳልስቲ ይኸውን ምስ መሓዛይ ወክና ገበርና ጎኒ ጎንና ክልተ ወዳት ዓውሎም እናተዛረቡ ይኸዱ ነይሮም ኣነን መሓዛይን እውን ንዕልል እኳ እንተነበርና እተናቶም ዕላል ዓውታ ስለ ዝነበሩ ግድን ንሰምዖም ነርና ከምዚ ኢልና እናኸድና ሃንደበት ከም ዝተማኸሩ ብሓደ ዓዊሎም ሃሃ ኣንታ ረአየለይ እናበሉ ሰሓቁ ንሕና ከዓ ናብቲ ኣንታ ረአየለይ እናበሉ ዝምልከትሉ ዝነበሩ ኣንፈት ጠመትና ኣንታ ረአየለይ ዛጓል መስትያት የለን ድዩ ገዝኣ ወይስ ሰብ የብላን ድዩ ኣኽፊኢልክ ዝብላ ክንደይከ ትደፍር ደፋር ከምዚ ትኽደን እዚ ከምዚ ዓይነት ስታይልሲ በዓልቲቲ ከደንኦ ናተበራረዮም ዝዛረቡ ነይሮም እታ ጓል ቀረባና ስለ ዝነበረት እዚ ኩሉ ሰሚዓቶያ ኣብ ጥቃና ምስ በፅሐት ከዓ እቲ ሓደ ወዲ መንሹምክ ሓፍተይ ኣኽፊኢሉ ተሎ በጃኽ ተመለሲ እዚ ክዳን ኣብ ፎርማ ዘለዎን እዩ ጽቡቕ ኢሉ ብዓውታ ሰሓቓ እታ ጓል ብስክፍታ ትገብሮ ጠፊእዋ ክሳዳ ድንነቢላ ዳርጋ ዓንደፍደፍ ናበለት ሓለፈት ቤቲ መሓዛይ ክትፀወሮ ይከዓለትን ናይ ግድፈ ቢላ ናብኦም ቅርብ ኢላ ስምዑንዶ ህልና ይብልኩም እንድዩ እንታይ ጌራትኩም እዛ ጓል ከምዚ ጌርኩም ተሓሲዋ በለቶም ሽዑ እቲ ሓደ ወዲ ኣንተ ሓፍተይ ክንሓርማሪ ኢኽና ዲኺ ተሓሲዋ ገለታት ትብልና ኢሉ ኣፍጥ ጠቢሉ ጠመታ ሽዑ ኣነ ንዓና እውን ከይናገሩና ፈሪሐ ቤቲ ንዕናይ በጃ ክበልክዋ ቤተይ ግን ኣይኮነን ክትመፀኒ ኣይመለሰትለይን ከማን ክንሓርማሪ ኢኽና ዲኺ ከኣ ትብል ካብ ምህራም ንላዕሊ ዘሕምም ዘረባ እምበር ተዛሪብኩማ ምስ በለቶ እቲ ስቂሉ ክሰምዕ ዝፀንሐ ወዲ እዋ ኣንቲ ሽኮሪና ሰብሲ ኣካልካ ሓሪሙ ዝኾነ ጉድኣት ክሳብ ዘይወረደልካ እንታይ ፀገም ኣለዎ ዘረባ ደኣ ኖርማል ተዛሪቡ ይተርፍ ንሕና ከምኡ ኢና ንዓምን ሰብ ድሌቱ ይዛረብ ክሳብ ኣካልና ዘይተንከፈ ተተንኪፉ ግን ካሊእ እንድዩ ክኸውን ኢሉ ናይ ፈኸራ ዝመስል ሰሓቕ ሰሓቐ እቲ ምስኡ ዝነበረ ካልኣይ እውን ንሱ ይተሓቅበለ ቤቲ ግን ብቐሊሉ ተሓድጎም ኣይትመስለን ነይራ ኣነ ጠጠው ኢለ ከም ዝፅበያ ዝነበርኩ ረሲዓቶያ ሰምዖንንዶ ኣካልና ዝኾነ ሃሪምና ንሽዑ ኣሕሚሙ ክገድፈና እዩ እቲ ቃንዛ ንግዚኡ እዩ መንፈስና ክስበር ከሎ ግን ብሓቂ ከቢድ እዩ ቃላት ሓየልቲ እዮም ክሰብሩናን ክሃንፁናን ይኽእሉ እዮም ሓንቲ ንእሽተን ዝበልካያ ሕማቅ ቃል መዓልትኻ ሙሉእ ክተበላሽወልካ ትኽእል እያ ሓንቲ ንእሽተን ዝበልካያ ጥዕምቲ ቃል እውን ሙሉእ መዓልቲ ተሓጒስካ ከም ትውዕል ክትገብረካ ትኽእል እያ መልሓስ ዓፅሚ ይብላን ዓፅሚ ግን ትሰብር ክበሃል ኣይሰማዕኹም እንዲኹም ብሓቂ ንዛረቡ ቃላት ክንመርፅ ኣለና ምስ ሰባት ንነብር ክሳብ ዝሃለና ስምዒቶም ከይንጉ ክንጥንቀቕ ኣለና እምበር ብዝመፀልና ስቆኢልና ክነውፆም የብልናን ተኽኢልና ጥዑምን ሓናፅን ቃላት ተጠቒምና ናይ ነንሕድሕድና ሞራል ሓፍ ነብል እምበር መርዛማት ቃላት ተጠቒምና ንምንታይ ንቀታተል ብሓቂ ዝብለኩም ንስኻ ብዝበልካዮ ወይ እውን ብዝገበርካዮ ንሓደ ሰብ ክትሐጉስ ከለኻ ካብኡ ዝጥዕም ነገር የለን ፍሉይ ሓጓስ እዩ ዝፈጥረልካ ሓደ ሰብ ብሰንክኻ ክሓዝን ከሎ ግን ውሽጥኻ ሰላም ኣይረክብን እዩ ርግፀኛ እየ ከዓ ነዛ ጓል ክትስሕቅዋን ክትባጭውላን ከለኹም ካብ ልብኹም ከም ዘይኾነ ሕጉሳት እውን ነርኩም ኣይብልን ምስ በለቶም ነንሕድሕዶም ተጠማሚቶም እውን መንሹምኪ ሓፍተይ ዘረባኺ ክተርር በልዋ ቤቲ ከዓ መሊሳ ሓቀይ መብዛሕትኡ ግዜ ሰባት ነቃልል ወይ እውን ንጸርፍ ሰባት
እቶም ብነፍስና ዘይንተኣማመኒና ዘረባ ክትቅጽል ናበለት እቲ ሓደ እውን ሓፍተይ ኣኽለና ኩሉ ዝበልክዮ ሓቂ እዩ ብውሽጠይ ብጣዕሚ ሓፊረ ኣለኹ ብቃላተይ ሰባት ይጎድእ ምንባረይ ኣይርድአንን ነይሩ ካብ ሕጂ ብሓቂ ጥዑማት ቃላት ተዛሪበ ኣብ ሰባት ሓጓስ ክፈጥር ክፍትን እየ ኢሉ ነቲ ካልኣዩ ጠመቶ ንሱ ከዓ ምሳኻ ኣለኹ ዓርከኒ ኢሉ ፍሽኽ በለ እሞ ብሓደ እዩ ዝመስል ኣንፈትና ክሳብ እታ እንዳባስ ብሓደ ንኺድ በሉና ንሕና እውን ፍሽኽ ኢልና ሕራይ ኢልናዮም ብግስ ክንብል ሓንቲ ኣፍሮ ዝጨጉራ ብፊትና ክትመፅእ ረኣናያ ሽዑ እቲ ሓደ ወዲ መን ሹምኪ ዝሓፍተይ እዛ ስታይል ኣመሻሽጣ ክተፅብቐልኪ ኩሉ ሻብ ተጠቐምላ በላ እታ ጓል ከዓ እዊ ብሓቂ በል የቐኒለ ኢላ ፍሽኽ ኢላቶ ሓለፈት ሽዑ ናብ ቤቲ ጠሚቱ ሃ ኣሐጊሰክዶ በላ ቤቲ ከዓ ኣዊላ እወ በለቶ ሽዑ ኣርባዕቴና ብሓባር ሰሓቕና ሕጅስ ክቡራት ኣሕዋተይ ንሰባት ከምቲ ጽቡቕ ነገር ክንርእየሎም ከለና ቃላት ኣመቓቒርና ውድስ ነብሎም ሕማቕ ዝበልናዮ ነገር ክንርእየሎም ከለና እውን ብልዙብን ዕሩይን ቃላት ጌርና ንምዓዶም ከም ዝርድኦም ጌርና ንዛረቦም እምበር ብሕማቅ ቃልን ጸርፍን ስምዒቶም ጎዲእና ክነርድኦም ኣይንኽእልን ካባና ከም ዝረሕቁ ኢና ንገብሮ ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንዕድም ላይክ ሼር ከይትርስዕዎ የቐኒልና ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና